سلام እግዚአብሔር አምላኽ ምስኩላትኩም ይኹን ኣብ ኩሉ ዓለም ኮይንኩም ነዚ ድምፂ ዝትሰምዑ ወገናተይ ከመይ ኣለኹም ከመይ ቀኒኹም ኣነ እግዚአብሔር ይመስገን ብጣዕሚ ጽቡቕ ኣለኹ ስኻትኩም ድማ ኣብ ዘለኹም ሰላም ክትህልው ይምነ ሓራይ ከም ፈቃድ እግዚአብሔር አምላኽ ንሎም መዓልቲ ድማ ካብቲ ናይ ትማሊ ቀዳማይ ክፋል ኢለ ዘቕረብኩልኩም ብዛዕባ ጓይላ ዝምልከት ክንቅጽሎ ኢና ካልኣይ ክፋል أموداتا نز فيديو زي مسمعكم نخلوت سبات كمهر خليلكم نحدا أمينكم نبقالوت سبات شركة قبرو نزي يوتيوب زد ما سبسكرايب بمقبر كتعبيو بزقات أمي حدراكم لكم مدلو مالتي هراي أبنايت مال زنبري مدبي أبنايت مال زنبري مدبي قوايلا زبلا مصحف قدوس النرخباسي نخلو نحنا بزنصو غوايلاس زطرنا فديو كل غوايلاس حطيات كخون خيل ديو نازي مرت اكخوننا زخيل ነገር ሳለው ዲዩ ዝብል ሪና ነርና ሕጂ ኣብትናይቲ ማለ ኣነ እንታይ መደምደምታ ዝሃብኩዎ ትጓይላ ተባሂሉ ዘሎ ከም ተኣመዝገበ ቃላት ናይ ኢትዮጵያ ናይተን ሕብረት ናይቲ መጽሐፍ ቅዱስ ኣቕሚጠኖ ዘለዋ ናብዙሙት ወይ ካና በአምልኾ ተጣዖት ዝወስድ ጓይላ ኃጢአት ከም ዝኾነ ናይ ቅዱስ ጳውሎስ መልእኽት ኣብ ገላትያ ዘለውን ንዕኡ ዝውክል ከም ዝኾነ እምበር ስለ ሃገር ስለ ወለዲ ስለ ዝተፈላለዩ ኣመርዓዲ ኣብ ገለዲ ዝግበር ሕማቕ ዝኾነ ብዕሉግ ዝኾነ ቃላት ዘይብሉ ነቲ ባህልና ሕብረተሰብ ዘንጸባርቕ ንሓድሕድካ ምክብባር مفقر زجلز سو أبز كأتو زخيل كم زي كونينا رينا نيرنا مالتيو نلو ما قلت كم كلا إكفال دما نزي حساب ذكر باللي زخيل ويكا كما عبل اللي زخيل نابنت أب مصحف قدوس أب حدش كيدان مالتيو أب لقاس ونجير ما عرف 10 حمش زلو بزعبات نايت طفو ود زبل كاب قطر 10 حد زلو عند حد أتملكيتنا يوم أبز غوايلا بصبغ ነገር ተጠቂሱ ኸአን ረኽቦ ማለትዩ ቅዱስ ጳውሎስ ተማሊ غوايላ ምስቶም ካል ናይ ስጋ ድሌታት ፍትወታት ብእግዚአብሔር ዘይፍተው ኢሉ ኣቕሚጥዎ ነይሩ ኣብዚ ኸዓ ሉቃስ ኣብ ጽሓፎ ድማ غوايላ ከም ሓደ ጽቡቕ ነገር ከ እንታይ ገይሩ ንረኽቦ ተቐሚጡ ንረኽቦ ማለትዩ ስለዚ እቲ غوايላ ክልተ ነገር እንደሕዳ ሒዝሎ ኮይኑ ማዓሲው ሓጢአት ዝኸውን ማዓሲኸ ሓጢአት ዘይኮነ إلنا كنحسب يجبرنا أي مالتي سلازي أبزنا يلقاس ونجل انتهي التاريخ حدا طفق وديبل كابوبو زلو نجر كل نجرات حيزو كم زخدمو أموداتا مسا منزراتات كوينو كله حابتو خمز ودعو تحدا حاود ما مسوبو خمز نبري أموداتا كل نجر مسودة دما بك أنا بوبيك من لسيلو نابوبو خمز تملسمو أبونا زق مسمع دما نتمناتو أجلجلتي نزودي إنه لام حردلو كداون تخدنوه فيستا يخون حجوس يخون إيلو أبتبت تنبلنا حجوس ما يودو بهيوت سلزرخبو حجوس دستا خمس جبرة يقعد سألنا مالتي حج أبز حج انتهينا نري أبتمود أتاكب إسران حمشتن زلنا لحد دارينا إتعابي ودقنا أب وفر نبره متيون أبتقى بيت مس كربه غوايلان إللتان سمعه كابتم قلاون حادث أو إخازنا جرزسي انتايو إلو حتته يبل مالتيو سلازي إتتقفي إذن برسب مستملة سي إتي أبوه أفتقزا انتاي جيرو حاوس ناي ودو تقفي إذن برا ود سلزرخبو حاوس دستا كمز قبرينا نرقو مالتيو سلازي كابتي زنبرا حبتتات كل دمانتهم أود نبرا حزب جيرو خا انتاي كمز قبره حاوس دستا خمز قبره اتحاد حاو واتسين يروكم اللس كله دما أبتي بيت انتاي سمعي بلو غوايلان أللتان سمع أمو نزنا قرزس انتاي يلوم نتهم قلاو مسحاتتخ انتاي جيروم نوت تقفي إذن برا حاو خاص لسترخبسي أبوخات حقيسو زقابرا نقاري إلوم كم زنقر ويقلت ألنا مالتي سلازي أبزن نريد زلنا غوايلا تباهيل زلنا تايو بك أولاد أو حقوسنا أولاد كاز قبري مالتي سلازي إذا بمان حتى تكون أيكلني مالتي مهنات
ወደይ ተረኺቡ ኢሎምስ ዕልልታ ጓይላ ገይሮም ይብለና ኣሎ ማለት እዩ ስለዚ ትናተይ ሓሳብ እንታይ እዩ ኣብዚ ናትና ሕብረተሰብ ብፍላይ ኣዝዩ በቃ ኣዝዩ ተባሃጊ ዝኾነ ጽቡቕ ዝኾነ ባህሊ ኣሎ ሕማቕ ዝኾነ ባህሊ ኣሎ ሕጂ ነቲ ሕማቕ ዝኾነ ባህሊ ምስ እምነት ዘይከይድ ምስ ሃይማኖት ዝጻረር ነገር ምስ እግዚአብሔር ዘይሕጉስ ነገር ናብ ሓጢያት መንገዲ ዝወስድ ነገር ክተርፍ ክኽእል ኣለዎ እቲ ጽቡቕ ዝኾነ ባህሊ ምክብባር ዘለዎ ነገር ግን ክቕጽል ኣለዎ ሓደ ካብኡ ኸ እንታይ እዩ ኣብ ግዜ መርዓ ድዩ ኣብ ግዜ ዝኾነ ይኹን ነገር ዝኾነ ደስታ ነቲ ገዛ እንድሕዳእተ ዝኾነ ነገር እንድሕዳእ ረኺቡ እቲ ሕብረተሰብ እንታይ ቤተሰብ ኣኪቡ ካብ ዘለዎ ቀሪቡ እንታይ ይገብር ይጻወት ይስዕስዕ ዕልልታ ይገብር ብጓይላ ይጻወት እዚ ሕጂ እንታይ ከም ዝብል ዘሎ ዝፈልጦ እቲ ሕብረተሰብ ማለት እዩ ስለዚ እዚ ነገር እዚ ኣምጺና ኩሉ ሓጢያት እዩ ኢልና ክንኩንኖ ምዚ ናይ መጽሓፍ ቅዱስ ሓሳብ ዝጋጭ ኮይኑ ይስማዓኒ ማለት እዩ እንታይ ዳዩ እቲ ሓጢያት ዝኾነሉ ግን ኣሎ ንኣብነት ኣብ ለይታዊ ትልሂት ድበሃል ዲስኮ ገለይልና ዝጽውዕዎ ሰባት ለይቲ ንኣብነት ሰባት ናብ ጓይላ ይኸዱ እሞ እቲ መብራህቲ ይጠፍእ ለይቲ ደቂ ኣንስትዮ ኣብኡ ኣካላተን ዘርኢ ጥራሕ ነብሰን ንወዲ ተባዕታይ ናብ ስምዒት ከእቱ ዝኽእል ነገራት ሒዘን መጻ ደቂ ተባዕትዮ ድማ ከምኡ ብድሕሪኡ ኣብኡ ከዓ መስተ ኣሎ ስኽራን ኣሎ ጓይላ ኣሎ ብድሕሪኡ ካብኡ ናበይኻ ትኸይድ ስኽራን ድሕሪ ስኽራን ከዓነይ ናብ ዘይተደለየ ምትልኻፋት ናብ ብዙሕ ነገር ናብ ዘይተደለየ ጥንሲ ትኸይድ ብድሕሪኡ ነቲ ጥንሲ ከዓ ብድልየት ወይ ከዓ ብርድኢት ብፍቓድ ኣምላኽ ዘይተገበረ ስለ ዝኾነ ጥንሲ ናብ ምስዳድ ቆልዓ ህፃን ናብ ምቕታል ኸይድ ወይ ከዓ ምስ ተወለደ እውን ወላ ሓንቲ ኣቦናድን ተራዳዲኦም ብስነ ስርዓት ዝገበርዎ ነገር ስለ ዘይኮነ ብዙሕ ነገራት ሽግራት ይወርድ ማለት እዩ እዚ ሕጂ እዚ ገበን እዩ እዚ ሓጢያት እዩ ማለት እዩ ምክንያቱስ ኩሉ ነገር ሲ በቃ ምስ ኣምላኽ ዝጻረር ነገራት እዩ ማለት እዩ ከምዚ ዓይነት ነገር ትክክል ኣይኮነን እዩ ማለት እዩ ሕጂ ሓደ ሰብ ግን ኣብ ግዜ ሓጎሱ ኣብ ግዜ ደስትኡ ቤተሰብ ተኣኪቦም ዝገብርዎ ነገራት ወይ ስለ ሃገርካ ጽቡቕ ነገር እንድሕርዳእ ኣሎ ኮይኑ ብህዝብኻ ነቲ ህዝቢ ነቲ ጽቡቕ ነገር ዝግለጽ ወይ ኣብ ህዝብኻ ዝኾነ ሽግር እንድሕርዳእ ወሪዱ እውን ነቲ ዘሎ ጸገማት ከመይ ገይሩ ሰብ ክርድኦ ከም ዘለዎ በቲ ጥበብ ተጠቒምካ ከምዚ ዓይነት መልእኽትታት ምምሕልላፍ ግን እዚ ጌጋ ክኸውን ወይ ከዓ ሓጢያት ኢልና ክንኩንኖ ንኽእል ኣይኮነን ማለት እዩ ስለዚ ኣብዚ ዘለና ርድኢት ክሰፍሕ መጻሕፍቲ ኩላትና ክነንብብ ዘለና ሓሳባት ክንወሃሃብ ንኣቦታት ክንሓትት ጽቡቕ ኮይኑ ይስማዓኒ ማለት እዩ ስለዚ እቲ ጌጋ ዝኾነ ጓይላ ኩሉ ግዜ ናብ ዝሙት ዝወስድ እንድሕዳኣ ኮይኑ ናብ ኣምልኾተ ጣዖት ዝወስድ እንድሕዳኣ ኮይኑ ጌጋ እዩ ንኣብነት ኣሎ ሓደ ግዜ በቃ ልክ ከም በቃ መዝሙር ትሰምዕ ዘለኻ ኮይኑስ ዝስማዓካ ነገር ኣሎ ንምሳሌ ናይ ኣብርሃም ኣፈወርቂ ፍሽኽታ ኣመለይ ዝብል ደርፊ ኣሎ ቀደም ብጣዕሚ ዝፈትዎ ዝነበርኩ ደርፊ ማለት እዩ ሕጂ ኣብኡ እንታይ እዩ በቃ እቲ ቃላት ሲ ዳርጋ ካብ መጽሓፍ ቅዱስ ገለ እዮም ዝወስድዎ ማለት እዩ እቲ ዜማ እዮም ዝገብሩሉ እምበረይ እቲ ቃላት መብዛሕትኡስ ካብ መጽሓፍ ቅዱስ እዮም ዝወስድዎ ላንሳቶም ማለት እዩ ጃቡ ወዲ ሰብሲ ተስፋ ክገብር ከም ዘለዎ ብጸገም ክሰዓር ከም ዘይብሉ ኩሉ ግዜ ሲ ሕጉስ ኮይኑ ክኸይድ ከም ዘለዎ ሓደ መዓልቲ ክዕወት ከም ዝኾነ ነቲ ህዝብ እንድሕርዳእ መልእኽቲ የመሓላልፍ ኣሎ ኮይኑ እዚ ሕጂ በቃ ሰብ ቅተል ክሳብ ዘይበለ ዝሙት ፈጽም ሰብ ዓምፅ ክሳብ ዘይበለ ናይ ሰብ ንብረት ስራቅ ክሳብ ዘይበለ እቲ ኣብ እግዚአብሔር ኣምላኽ ኣቐሚጥዎ ዘሎ ሕጋታት ንወዲ ሰብ ንዕኡ ዘተባብዕ ነቲ ጌጋ ነገር ክሳብ ዘይኮነ ንወዲ ሰብ ተስፋ ዝህብ ጽቡቕ ነገራት ንሓድሕድካ ክትፈቐር ሃገርካ ክትፍቅር ስድራ ቤትካ ክትፍቅር ንሓድሕድካ ክትፈቐር እንድሕር ዝገብር ኮይኑ እዚ ምስቲ ካልእ ሓጢያት ኣምፂና ኩሉ ነገር ጌጋ ኢልና መደምደምታ ክንገብረሉ ዘኽእለና ነገር ኣይኮነን ማለት ስለዚ ንሎም መዓልቲ ኣብዚኣ ክትኣኽለኒኣ ካልእ ግዜ ብሰፊሕ ንሎም መዓልቲ ኣብዚኣ ክትኣኽለኒያ ንኻልእ ግዜ ብኻልእ መደብ ክመፀኩም ክፍትን እየ ከም ፈቓደ ኣምላኽ ሰላም እግዚአብሔር ምስ ኩላትኩም ይኹን ኣብ ዘለናዮ ኣምላኽ ምሳና ይኹን ተሰናይ